راديو إيرنا زخبر سلامتنا تقبلوا أبسفل عليه كورنعات عالم كوينكم نمدبات راديو إيرنا اتكتاتلو زخبركم سمعتنا نايلومي سولوس إسران شومونتن قبات كل تشعين 19 فنوى راديو إيرنا كموترو بزينا يجمر فلما أرستاتو إثيوبيا زقربتو استفلاليت ألبات كوغن إرترا زاقيت ملس خمزيتو هبو تحبيرو مرحتي وتهدرو بايتو سودان أو هاجرات عرب مبصاحي كايدو صوماليا أزازي بيت مأسرتي أوغادين نبر ناب إثيوبيا أركيبا. هذه إذاعة إيرنا. هنا إذاعة إيرنا الدولية. على توزينا መንግስቲ ኢትዮጵያ ኣብ ጉዳይ ምኽፋት ዶባት ኣጠቃቅማ ወደባት ጉዳይ መንበር ፍቃድ ዜጋታት ክልቲአን ሃገራትን ካልእን ዘጠቃለለ ጉዳያት ብዝምልከት ናብ ኤርትራ ዘቕረበቶ ዝተፈላለየ ጠለባት ብወገን ኤርትራ ዛጊት መልሲ ከም ዘይረኸበ ሓደ ዲፕሎማሰኛ ሓቢሮ እቲ ስሙ ክንዕቅበሉ ዝሓተተ ዲፕሎማሰኛ ርክብ ኤርትራን ኢትዮጵያን ከምቲ ዝተጀመሮ ይኸይድ ከም ዘየለ ብምልካት እቲ ምኽንያት ድማ ብወገን ኤርትራ ዘሎ ምድንጓያት እዩ ክብል ጠቂሱ بوغن إثيوبيا زتتصاففو مدباتن زتدالو حيل عماماتن كم زلو بمملكات بوغن إيرتراغنا نتنا إثيوبيا مدلاوات زبقع قبر ملسي خمزي ترأي أسميرولو زمت ورحي حد عمتو زقصر مقراب إيرتران إثيوبيان نتي أمونغو كلتين هاجرات نعسر عمتات فلاليو تسنحة مسرتاو قداي مسحاب سراويت إثيوبيا كاب إيرترا أم معلبوك بتسحون أي كألن نستوسنا أوانات تخفيتو زنبرا دوبات بوغن إيرترا دحر معصاو إثيوبيا نتدوبات بحقاو ملكوعو نمخفاتو ناي قمركن كالئنا السرارحة نمخفات مدلاو تكايد كمزلا كتاكس صنيحايا سرعات البشر بهزباو نعبي دحر ملايو سلطان حيزوم زركبو وتادراو قجلة ناب سلسته هاجرات عرب مصحا كايدوم أبومبر نايت قجلة جنرال عبد الفتاح البرهان أب قبطي زكايدو عدتو زازيمو ناب حبرات إمارات عرب بمقناع مسمرحتي نايزن هاجرات مستيراو ميت أكايدو مكتل حلافي نايت وتهدراو بايتو جنرال محمد حمدان حميتي زمرحو كال قجلة بوغنو أب سعود عرب بمبصاح مسنقوس سالمانن كالو سبسلطان تهاجرن تزراريبو إذن سلسته هاجرات عرب نتسلطانو ناب سيفيلاو ممحدار كسغاغر كاب هزبون محبرسب عالمن تصاوعي زقربولو زلو وتهدراو قجلة سودان بوقعي زدقفاين أنصار زي وتهدراو قجلة تقاومو زقصل زلو هزب سودان إذن سلسته هاجرات عرب أوشت أو قداي سودان تالقايا أطواب مهلاون إيوكس حبرت أفريقيا أتوتهدراو قجلة أبزحت أرقوان سلطانو ناب سيفيلاو ممحدار كسغاغر كتصوعن كالو قراب التهاجرات إيرتران إثيوبيان نزو التهدراو بايتو زلوان دقف بوقعو كوان تزيقلتا نناي سودان كونتات ببولك أوي ربحاتاتني تموتو أخم زلوا إيقلات والتهدراوي قجلة سودان سلطان كابزح زلو فلا معدتو ناب إثيوبيا خمزكايدة ززكاريو أبزح لفك أنيات دما بمنيستر قديات وطقان أمخاري بريزدنتن ستوكلا لأخ بريزدنت إسياس ناب سودان بمبصاح مستفل عليو وغنا السودان تزراريبيو منغستي صوماليا حدا كاب أززت نايتي أبزوا أوغادين زركب أبيات مأسرتي من بارون استقلت حسن إبراهيم استبهل إثيوبياوي نا منغستي إثيوبيا أركباتو أما حداري نايتو زوباز نبرا عبر عيلة أبز حلف عمد أما أسرت خمزة أتوز ذكر كوينو حيالو أزست بوليسن أبيات ما أسرتن تزوباغنا ناب صومالن كالوت كوابيتاتن هاديموم كدون يوم تانيحوم بحسن دهير زفلت أزاز نايتي بزوح قفعتات كم استفت أموز قلت أبيات ما أسرت أوغادين أب مأكلاي صومال أب تركب كتما قودوبوغيو بحلتات سأتا منقس صومال تتحيزو بؤنو بؤدما أب جيجيغان أب زركب سراويت إثيوبيا تركبو حدش منغستي إثيوبيا أبلع الهزبي قفعتات فتيمويم نزبلوم حلافي هاجراو دحنة تسأتان أتو جيتاتشو أسفا زركبوم حلفت تسأتان أزستي أبيات ما أسرتن أم مهدان كمزلو زفلاتيو زخبركم سمعتنا زينة أبسفتيمولو إذاعة إيرنا الدولية صوت أريتري مستقل راديو إيرنا ناصا دمص إيرتراويان جنا أدم أبرد إيرنا
ተኸታተልቲ ጨና ኣዳም ከመይ ቀኒኹም? ናይ ሎሚ ትሕዝቶ እንሆ ምሳኹም ትጸንሕ ወይኒ ሱሌማኒ ክሳብ ፍጻመ መደብና ክትከታተሉ ብኽብሪ ይዕድመኩም። ሓይሊ ቅዋም ኣብዚ ዝሓለፈ ቀዳመ ሰንበት እዩ። ፀሓይ ኤሮጳ ርእሳ ክትቐልቅል ብምጅማራ መንፈስን ንጥፈታትን ነበርቲ ፍጹም ተለዊጡ ብሩህ ገጽን ንጡፍ ኔውነጀውን እትሪእሉ ወቕቲ ጽድያ ጀሚሩሎ። ቀዳመ ሰናብቲ ድማ ስድራ ቤታት ናብ ኣብያተ መዘናግዒታትን ፓርክታትን ዝውሕዝሉ መዓልታት እዩ። ቁርን ውርጭን ምሕላፍ ከልኪልዎም ኣብ ሰማይ ጠቀስ ህንጻታት ተዘሪዖም ጸንሑ ህፃናት ኣብ ጎደናታትን መዘናግዒ ማእከላትን ፓርክታትን ፍስስ ኢሎም ንዕምባባታት ብዝሕምቕ ጽባቐ ክጎዩን ክዘሉን ካብ ምርኣይ ዝጽበቕ ትርኢት ከኣ ከቶ የልቦን። ደድሕሪ እግሊ ተኽሊ ዝጎይ ወላዲ ብሽክለታ እተላምድ ኣዴ ወይ ዘላምድ ኣቦ ማማ ከተማ ዝፃወቱ ቆልዑ መግብን መስተን ሒዞም ብምምጻእ መንጸፎም አንጺፎም ወጃዕ ዝብሉ ፍቑራትን መሓዙትን ኮታስ ኩሉ ህይወት ደው ኢሉ ነይሩ ክሳብ ዝመስለካ ዘደንቕ ትርኢት ህይወት ኤሮጳ ሓጋይ ሕሊፉ ህይወት ጽድያ ይጅምራሉ ንኽረምቲ ባህንቀውታ እናማዕደወ ኣብ ከባቢና ኣብ ዝርከብ ሓደ ንእሽቶ ቆላይ እተጎዝጎዜ ዓብን ጥንታውን ቤተ ክርስቲያን ሰባት ክዛነይሉን ፀሓይ ክጽለውሉን ብዝኽእሉ ቅዲ ግርም እተዋደደ ብምዃኑ መናፈሲ ነበርትን ደቆምን እዩ። ስንኩላንን ህፃናትን መቃምጦን መዛነይን ክረኽብሉ ብዝኽእሉ ብዘገርም ሓሳባትን ግምትን እተዳለወ መጻወትን መዛነይን ድማ ኣለዎ። ህይወት ወዲ ሰብ ብዘይ ህይወት ካልኦት ፍጥራት ስለ ዘይቀውምን ሕብሪ ስለ ዘይህልዎን እውን ኣብቲ ንእሽቶ ቀላይ ዝወናጨፉ ዓሳታት ዘውረቕርቕ ሕብረን ዝማርኽ ማይ ደርሁ ምስ ጨቓዊተን ኣባ ጎብየን ምርኣይን ርፍታታት ባኒ ሒዝካ መጺኻ መቕላቦምን ንቡር ንጥፈታት ነበርቲ እዚ ከባቢዩ ፀሓይ ክትወፅእ ከላ ብፍላይ ኣብ ጽድያን ክረምትን ኣብ ከምዚ ህሞት ሃንደበት ትማል ቀዳም ናይ ዕረፍቲ ህሞት ሃንደበት ብርቱዕ ድምፂ ከጋውሕ ጅምር እሞ ሰብ ከካብ ዝነበሩ ብሃንደበት ብድድ ኢሉ ኣንፈቱ ናብቲ ድምፂ ከቋምት ጀመረ። ዓውታ ኩሉ ግዜ ምልክት ዕግርግር ባእሲ ወይ ሓደጋ ክኸውን ስለ ዝኽእል ኣነ ብወገነይ ብሓቂ ሰንበድኩ ካብ መንጸፍተን ሲኤ ዝሰምዖ ዝነበርኩ ነገር ከገናዝብን ሳእነይ ክወድን ክሳብ ዝብል እቲ ድምፂ ናብቲ ኣነይ ተጸጊዐ ፀሓይ ዝጥለወሉ ዝነበርኩ ገጽቲ ዓብዪ ቤተ ክርስቲያን ገጹ መጽእ ኣብ ዕድመ ዴታትና ዝግምገም ዝዕድሚኣ ሰበይቲ ድማ ብዓውታ ሃይማኖታዊ ስብከት እናሰበኸት ክትመጽእ ረኣኽዋ። ኣብ ጎደናታት መንገድን ህዝባዊ ቦታታትን መራሕትን ተኸተልትን እተፈላለየ ሃይማኖታት ሃይማኖታዊ ስብከቶም ክሰብኩ ምርኣይ ኣብ ዝተፈላለየ ሃገራትን ከተማታትን ሓድሽ ተርእዮ ኣይኮነን። ገለ ተኸተልቲ ሃይማኖት እውን ሰብ ደው ብምባል ከዛረቡን ጽሑፋቶም ክዕድሉን ይረኣዮም። ዓውታ ዘናደ ዘሰንበዶም ህፃናት ናብ ወለዶም ክጎይ ጀመሩ። ወለድን ካልኦት ሰባትን እውን መልእኽትን ኩነታትን እተናደ ዝተረድኦም ስለ ዘይመስሉ ኣቑሑቶም ብቁርጡፍ ብምጥርናፍ ናብቲ ካልእ ከውሉ ገዓዙ። በተን ዝርከበይ ቋንቋ ዓረብ እዘናደ ሃይማኖታዊ ስብከት እነግራ ከም ዝነበራ ቀልጢፈ ገመትኩ። ኣብቲ ከባቢ ዝነበሩ ሰባት ግን ምሕር ተረበሹ። ፋሕ ዝበሉ ደቃቶም እናኣከቡ ፍጹም ረሓቑ። ስምባደውን ነበሮም። ገሊኦም እውን ንሓድሕዶም ምዝርራብ ጀመሩ። ኣብ ሒደት ደቃይቕ
أمنادقن كف مبليتاتن نتخبابي بيت كريستيان زنبر السب كله نبت خالق سفر رحقه أتنعدد ما عوتن النازايدي نتهنصا بيت كريستيان كله جمرا حدا نملختن ستردقو زي مسل جرمناو من إسهي كابت زنبرو سجيرو سلام انتاي كحجزكن توكسن ملسي رخبن بب حدا سبق عزي ملختن بقانقوا جرمن انت زنبر سبات نخنتاتن متردقو مثلا نبالكو أب قدناتات زقبر حيمانتاو سبكتات حدش سلازي كوني أيت أنحتن دما حد سلست أبالات زتعنت ناي بوليس مكينة دبخ بلت سلام حنساب دو نابزغت متي أب حد زقعي كوينة محتتوان حراي انتاي ترخيبو ملساتنا عدي بطريق أنقوا جرمن تدويل ناينا متينا أبز خبابي سبات ربشكن أنا أي ربشكن نزخون السب تطوعي بولكن نزخون السب أي تنكفكن قنا هايمانتاو ملختي حليفة نسخة مسالي أما نقول تزررب كاب كالق سجر حدا خالق أبو تحوسوا سلامنتاي يزرروا كم زلون زبدلتو كم زي بلان قالوا مهبو بمسرة قوام أنا حقي تحسكن كخير دو حجي كزي حسكم من اللهم زرب حتسرت نام بدبر بوليس مسانات قديخي أبتا مكينة تتعني بزعباخي أبز نقوه إزخال أيدوول سلز بتحناي نقوهون أب كم ستبه لخبابي بزح كم زربشك نجيرومنا تسمعن اللغة أنا هايمانوتي مسباخ قوام زفكر اللي مسديو زتنكف قوة سبيلا قال تراي نجيري هو حقغي انت خوني عوتاخن بخالق وانقاون تزارب بمهلاوكي ملأختخي تحلف اللخي لا يحسبني أنا سلازي تربشي يخز اللخي نمنتاي كلهم كسمعوخ بزخولو بجرمن زي نقل سلامنتاي ختزارب زلخون زرد أكس لزي رخبكي نبوزحات ربشكي يومن أي تردقو من علامغي سلازي بوزحات 7 يوم دويلو ملنا نسون مساليو بزت عمنو أنقو خزارب أوا مسلكيو نسبات بزربش نجر كتجبريو جنا اتيفكر اللي تبليه زلخ قوامون أي فكرلك كمي دو أبز عدي كل سب كم زحجي ترقية زلخي سب معلتاوي أبسرح تتسميدو ناي سدرابيت جزيه يقولون مس سدرابيتو جزيه زرخبلو انكو معلتات قدام السنبتي بهداتن بزي ربشان سدرابيتاو جزيو كحلف مسالو حلو حقاوي ويقواماوي مساليو سلازي كتربشيم أين فقد الكريم أي ربشكن كويلك نو ربشكي حدا أب حدا بوتاخون كي كون ملأخت تحلف زلغي كالاي مبزحت كردقوا بزي كقلو قانقوا بمخانو ربعشي سالساي سلامنتاي دقاقيم كنا زهنصات زريو اللخي كم دليتي مساليو هو مسلكيو حقخي كاسيلكن نسبات بزي ربش دمتخ كتيكي أبز زلخي يخون كسبخي هو ازي مسلكي زتنك فكيل كم زخت جبريو تسنح كجنا رباشي سلزخوني أي نفكر هالكنينة نسومون مسلو مين سلام زلو وجزي خلفو نحنا كنوع سلام ترى رادينا رو اتن سبيتي ملسخي حبا قطن مليسن ندحرت كدا نساتومون
نقرب أوان أبتزنبرو بوتاتنحو أنا دما تعزيمي نخلو نجر كعزب دحر مصناح قونت زلفع وردت حسرت مدففارن مقوحن تسحبن توتتن زير أخلو مكبار زملقو مللس أخبرت حقن እታውል ቀሰብ ወይ ወንዜጋን ኣብ ዛዕባ መሰልን ቅዋምን ኣግርሞተይ በተሓደኻ ምስትንታነይ ብዓይንተይ ነጢሩ ክወፅእ እናደለየ ክትፅናተዎም ምጽንሒ እቶም ኣባላት ፖሊስ ናባይ ቆሊሕ ምስ በሉ ድማ ተፈለጠኒ ሓይሊ ቅዋም ኢለ እናተገረምኩን እናስተማሰልኩን ድማ ናብ መንጸፈይ ተመለስኩ هذه إذاعة إرنا كبرت خاتلج أنا أدم نايلو متحستو إذا تكتاتلو وتنحكمي نيرو أب زمت صومن بخلا أرستي دقيمنا كنراخبينا كساب شعو سسناين خلنا دحن كنيو راديو إرنا نازا دمت إرتراويان راديو إرنا نازا دمت إرتراويان إرتران كبابيان معكنا زين عالم سلام زخبركم تخطاتلتي مدب إرتران كبابيان كما يتغنيو هزبي إرترا أوشتن وطأن بمحبراوي ودابتاتون بوليتيكاوي إمنتون نمبل إسران شمونتن عمتنا تسنتو تنبيلوا اتي أنصار ملكاو محدرا تقاومو خسم عدل زتنفقو أوشت زركب إرتراوي بلبون حلنون نتيجة نقوق تكون اللوم تمنيوم زود أولا حق إنيانا تسنت النحلمة نسب حدري إنا ذكر كبعلان كلو اتي أب دياسبورا زنبر إرتراوغن أبي رئيس كتماتات تزنبرلو هاجرات تأخيبو اترزين واقا زغفللو ناتسنت إذا حجي ملك عفين وزلو ناتسنت هيكونن هزبي حق إنيانا تسنت كاستماقرن ناتسنت التحقفو مسلات كراكبن إذا بحيلن باترنز غزق زلو سرعات إسياس كالقصارلو كبل كانيلو نايلومي مدب إرتران كواوي أنبار نزكون النتزي كدسويو مكتالكم نعدم راديو إرنا نازا دمت إرتراويان راديو إرنا نازا دمت إرتراويان دحرت أنبل 4 تخطاتل تعمتات ناتسنت إرترا بسنكتي أم محدران أليانس ترائي دخمتن نقصنا نتسرعات اسكدحان قرب جزين هبوم بعقل نتسبى زبلو حدات انتزي كوينوم شوهات زلان قويلان هزب إرترا نقلت يبكعو مرحينا بنقص النقو دارقا مسكولن بمريتن بحرن زداوبانا قرابة سلت تتاخوسة اتداق ماي دقو كخفل استقدد هزبي انتاينا نخون زلونا كمبال اعرفن بفلايتي وات ملا هاجر نعيسر عمتات بوت رز عفنا وكينات كل التعمت دوبات ايتي إرترا مستغستن مسعرفن هزب إرترا مهوراتون كادراتون قواماوي ديمقراسياو سرعات مسريتنا بلعلنا حقي نجزاء زبل تساوعيتن حتون أقربهم نيروم جنت السلطان زفكر مرحي نتتساوعيت أي تقبلون بانصارو كاداء نتوم حتو زقرب سبات أسيرو مسورهم بوليتيكا إرترا كرانا من قد حيزو أوشتن وطأن زنبر هزبي نتمنقس زوصدو سقومتي زقاومن بفرحي زاتسقط أنكوينو أبكلت تمايلو كابشعو ندحر اتدلاي فتحي لوطن فتحن كتقلب اتسرعات موقح ملكي كتسبب إنه إسران شمونتن عمتات كوينو لبزبانون أوشتن وطأن زنبرو إرتراوان نعلتنا تسنتهم بب بوليتيكا وإمنتهم كتسنبلوا كأني مالو اتفل اللي منقستن دقفتون بقايلان سعسيعتن كبعلوان كلو اتوم بقفعي تسدو دليت فتحي بدمتي حرانة نناتسنتنا بارنت سغيرة ملكاو سرعات يتعالى يأكل بمبال اتملاخي منبروخ قدفن
ስልጣን ንህዝቢ ከረክብን ክጽውዑ ቀንዮም ኣብ ፍቕዶ ከተማታት ዓለም ዓባይ ብሪጣንያ፣ ኣሜሪካ፣ ኢጣልያ፣ ጀርመን፣ ስዊድን፣ ኣውስትራልያ፣ ኔዘርላንድስ ምልኪ ነዊሑና መሪሩና መከራን ስቅያትን ስደትን ውርደትን በዚሑና ይእከለና ብምባል ኣብ ገሊኡ ብኣዝዩ ዓብላሊ ቁጽርን ውዳበን ድምፆም ከስምዑ ቀንዮም ንዕርቀ ሰላም ኢትዮ ኤርትራ ኣብ ግምት ብምእታው ምስ ኢትዮጵያ ሰላም ካብ ተረኽበ ፕሬዚደንትና ነቲ ኩሉ ጻውዒትን ትጽቢትን ህዝቢ ዘዕግብ ልቢ ዘረስርስ ብስራት ከስምዓናዩ ዓቕሊ ጌርና ጥራይ ንጸበ ብምባል እሱራት ክፍትሑ ትግባረ ቅዋምን ዕርቀ ሰላም ኣሕዋት ክእወጅን ክሰምዑ ዝተጸበዩ ዜጋታት ዓርቢ ድሕሪ ቀትሪ ብዝሃቦ መደረ ምላሾም ረኺቦም ኣለዉ ወዮ ደኣ ወዲ ሰብ ወትሩ ብተስፋ ስለ ዝነብር ኣብ ነፍሲ ወከፍ ዓመት ለብዘበንሲ ገለ ግዲ ብል ይኸውን እናበለ ክጽበ ቋሕሚዩ እምበር ፕሬዚደንት ኢሳያስ ካብቲ ቅድሚ 15-20 ዓመታት ዝበሎን ዝመደሮን ዝተፈልየ ነገር ኣይቕረበን እኳ ደኣ ነቲ ብምሕር ምድግጋም ሰልከየና ናጽነትና ዝነፈገ ርእቶ ኣሜሪካን ምዕራብን ብዓቕልና ስዒርና ንኹሎም ተጸባእትና ብጽንዓትና ኣንበርኪኽና ብምባል ዛንታ ውዑይን ዝሕልን ኩናት ዓለም ኣልዒሉ ኮለል ብምባል እቲ ህዝቢ ዝደልዮን ክጽበዮ ዝጸንሐ ለውጥን ከም ዘይሕለም ቁርጽና ነጊሩና እቶም ፕሬዚደንትና ቅድሚ ሕጂ ምስ ኢትዮጵያ ኣብ ወጥሪ ስለ ዝነበርና ልኡላውነትና ኣብ ሓደጋ ስለ ዝነበረዩ ብኹሉ ነገር ኣትሪሩ ሒዝና እምበር ሕጂ እቲ ወጥሪ ስለ ዝዘለቐን ወያነ ጌም ኦቨር ስለ ዝተባህለትን ፍታሓሎ ክብሉ ዝጸንሑ ኣሕዋትና ዝነቐጸን ዝቐበጸን ኮይንዎም እንታይና ኮይንና ነርና ኣበይና ነርና በማለት ድሮ ምስ ነብሶምን ሕሉፎምን ይዘራረቡ ኣለዎ ብዙሓት ተንተንቲ ፖለቲካ ኢሳያስ ንወጥሪ ዶባት ማዕረ ወያነ ከም ዝደልዮ ክዛረቡን ክነግሩን ጸኒሖም እዮም ምክንያቱ ጉዳይ ባድመን ዶባትን ንኽልቲኦም ስርዓታት ብስም ተጻብኦ ግዳም ውሽጣዊ ጸገማቶም ንኽጉልብብሉ ሓያል መሳርሒ ኮይንዎም እዩ ስርዓት ኣስመራ ወያነ ኮሚሽን ዶባት ንዝበየኖ ናይ መወዳእታን ቀያድን ፍርዲ ከይትትግብር ሓንጊዳ ኣብ መሬትና ዓሪዳን ከላ ብውሽጣዊ ኩነታትና ክንዛረብ ኮነ ሰራዊት ክነጣይስ ኣይንኽእልን ኢና ክብል እንከሎ ስርዓት ኣዲስ ኣበባ ከዓ ዝኾነ ህዝባዊ ሕቶ እናኽልዓል መንግስቲ ሻዕብያ ሰላምና ንምዝራግ ተቃወምትና እናዕጠቐ ብሰሜን ይወቃና ስለ ዘሎ እናበለ ሓበለ ዓይኑ ክኽውል ፈቲኑ ግን ኣብ መወዳእታ እቲ ምስምስ ንኽልቲኦም ኣይጠቖሞምን ሚልዮናት መንእስያት ኢትዮጵያ ተነዓዒቦም ንመሓውር መንግስቲ ኣነቓኒቖም ለውጢ ከስገድዱ እንከለዉ መንእሰይ ኤርትራ ግን ቅድሚ 15 ዓመታት ብረቂቕ ጥበብ ካብ ሃገር ተደፊኡ ኣብ ፍቕዶ ሃገራት ዓለም ክዝሮ ስለ ዝጸንሐ ኣብ ሃገሩ ፍኒሕኒሕ ክብል ኣይከኣለን ምስምስ ወጥሪ ዶባት ከዓ ንህዝቢ ኤርትራ ን20 ዓመታት ኮርሚዎ ኣብ ርእሲኡ ገሊኡ ህዝቢ ኤርትራ ወያነ ካብ መሬትና ከይወፅኡን ዶባትና ከይተመልከተን ክብል እንከሎ እቲ ካልእ ከዓ ዶባትና ከምቲ ኢሳያስ ደጋጊሙ ዝበሎን ዝኣምነሉን ዓለም ለኻዊ ተፈላጥነት ረኺቡ ኣብ ካርታ ዓለም ሰፊሩ ስለ ዘሎ ጉዳይ ሰላማዊ ምስጋር ስልጣን ንግበር ክብል 20 ዓመታት ተረባሪቦ ሕማቕ ኣጋጣሚ ኮይኑ ከዓ እቲ ሓደ ህዝብን ሓደ ልብን ኮይኑ ሓቢሩ ናጽነቱ ዘረጋገጸ ህዝቢ ሓድነቱ ዓቂቡ ኣሚኑ ብዝተቓለሰሉ እምነትን መትከልን ህዝባዊ መንግስቲ መስሪቱ ሃገሩ ከይሃንጽ ደጋፍን ተቃወምን ኮይኑ ኣብ ክልተ ተገሚዑ ስቓዩ ከናወሕ ጸኒሑሎ እቲ ኣብ ውሽጢ ዘሎ እኳ በይናይ ዕድሉ እቲ ኣብ ግዳም ዘሎ ግን ብዝተፈላለየ ምኽንያት ኣብ 34 ውድባትን ማሕበራትን ተመቓቒሉ ህዝቢ ካብዚኦምስ በኺርና እዝጊ ደኣ ይተዓረቐና ክሳብ ምባል በፂሑ ንኤርትራና መስሓቕ ሸራፋት ገይርዋ ይርከብ ገሊኡ ኣብ ሩባ ከይበጽሐ ክቡርኩት ኣብ ማይ ከይበጽሐ ክስንክት ብሃወኽ ንሓድሕዱ ክከራኸር ጀብሃን ሻዕብያን ዋርሳይን ይከኣሎን ተባሂሉ ክናቆት ግዳይን መፍቶን መሳወርቲ ሓዊ ጎረባብቲ ኮይኑ ኣብ ሓድሕዱ ክተሃናኾት ግዜ በሊዑ እቲ ብቓልዕ ክቃወም ዕድል ዘይብሉ ኣብ ውሽጢ ዝነብር ህዝቢ ከዓ ንቆይቋን ህልኽን ተቃወምቲ ደቂ እናረኣየ ክላእዚኦምስ ድኻመዮም ክፍኦም ዘይሰተሩ ከመይ ኣቢሎም መከራ ህዝቢ ክጸሩ ንሱ ደኣ ገለን ተገበረ እንጸበ እምበር
ተቃወምቲ ናስ ካብ ተዋጋኢ እስላም ኣይድሕኑን እዮም ብምባል ተስፋ ቆሪጹ ኣብ 28 ዓመታት ምልኪ ዓመታት ምረትን ከልበትበትን ፈጣሪ ባዕሉ መብረይ ሃበና ኣብ ምባል በፂሕሎ መንእሰይ ዲያስፖራ ግን ይኣክል ብዝብል ህዝባዊ ኣብያ ይነዓዓባሎ ግን እንታዩ ክግበር ዝኽእል ብኸመዩ ለውጢ ክረጋገጽ ዝኽእል ዝብል ሕቶ ገና ክምለሽ ዘለዎን ዝዓበየ ብድሆን እዩ ህልው ኩነታትና እንታይ ዝመስል መንእስያት ደለይቲ ፍትሒ ቅድሚ ስትራቴጂ ለውጢ ምስኣሎም ብደቂቕ ከጽንዕዎን ክግምግምዎን ዝግባእ ጉዳዩ ኣብ ዝሓለፈ 20 ዓመታት ኢሳያስን ሰላምን ርግኣትን ዘይደልዩ መሳወርቲ ሓዊ ጉርባብትና በብዓቕቦምን ነንረብሖኦምን ንደኽመታት ውድባት ኤርትራ ብምምዝማዝ ገሊኦም ኳሓልቲ ዓይኒ መሲሎም እናንቆሩ ንሓድሕዱ ብሃይማኖት በዓሌት ብስምዒት ቆላን ከበሳን ንኽናቆትን ክመቓቐልን ብዝከኣሎም ሰሪሖም ብሰንኪ ዝኸዓ ህዝቢ ተስፋ ቆሪጹ ምረቱ ክጸውር መግዛእቲ ከኽበር ደሪኾምዎ ብምረት ምሕደራን ንውሓት ኣገልግሎትን ባርነትን ዝሰልከዩ መንእስያትና በብዝጥዕሞም ተበቲኖም ኢሳያስ ነቲ ባዕሉ ዝደፍኦ ምጽናት መንእስያት ንሃገራት ምዕራብ ብምጽላም ብሓንቲ እምኒ ክልተ ዑፍ ክቐትል ፈቲኖ ኣብ ሚድያ ሓይልታት ምዕራብ ንመንእስያትና ብእዱድ ዘመተ ንስደት የፍልስኦም ኣለዋ ኢሉ እናኸሰሰ ብውሽጠ ውሽጥን ዘዋሪ መልእኽትን ግን መንእስያት እንተተኣኻኺቦም ጸገም ክፈጥሩ ስለ ዝኽእሉ እንተወፁ ይሓይሽ ብምባል ቁጽጽር ክጸንዕ ምሕደራ ክትርንዕ መምርሒ ዘርጊሖ ንመንእስያትና ክሳብ ዝኽእሎን ዝከኣሎን ኣንጸጺዎም መንግስቲ ኤርትራን ደለይቲ ፍትሒ ተቃውምቶን ብፕሬዝደንት ኢሳያስ ዝምራሕ ስልጣን ሃገር ተቆጻጺሩ ዘሎ ምልካዊ ስርዓት ስልጣኑ ንምርጋእ ዝሕግዞ ኩሉ ዓይነት መሳርዕ ምልኪ ኣብ ኢድዮ እዚ ብተመክሮ ቃልሲ 30 ዓመትን 28 ዓመታት ናጽነትን ዝተሃንጸ ስርዓት ፍኒሕኒሕ ንዝብሉ ተቃውምቲ ናይ ምጽጻይ ውህሉል ተመክሮ ኣለዎ ሓይልታት ምክልኻልን ጸጥታን ኣብ ትሕቲኦም ጸጥታዊ መርበባቱ ኣዝዩ ረቂቕን ዝተሓላለኸን እዩ ኩሉ ቁጠባዊ ዓቕምን ጸጋታት ሃገርን ኣብ ኢድዮ እቲ ህዝባዊ ሃብቲ ብግስ ንዝብል ስምዒትን ሓሳብን ተቃውሞ ገና ኣብ ምውድዳብ ከይበጽሐ ንምጭፍላቕን ምሕቃቕን እዩ ዝጥቀመሉ ብሓጺሩ ኩሉ ዓይነት ቀረባት መነባብሮ ደሪቱ ሕፅረታት ሃለኽቲ ኣስገዲዱ ህዝቢ ብመቕነን ድኳናት ሕድሪ ከም ዝነባበር ገይሩ ተቆጻጺርዎ እዩ ርእቶን ሓሳባትን ዜጋታት ዘሳስያ ናይ ብሕቲ ትካላት የለዋን ብዘይካ ንስርዓቱ ዘገልግላ ኣብ እዋን ሓርነታዊ ቃልሲ ዝበቆላ ሳተላይት ማሕበራት ሃማድአ ሃማመትአ ሃኮስአ ናይ ሞያውያን ኮነ እያታውያን ነፃ ሲቪካዊ ማሕበራት ኣይተፈጥራን ኩለን ወሃብቲ ኣገልግሎት ትካላት ሕክምናን ትምህርትን ኣብ ትሕቲ ሙሉእ ቁጽጽር ትስዓት እዩ ንመንእስያት ኣደንቂርካ ምርጋጾም ስለ ዝተመርጸ ንቕሓት መንእስያት ዘበርኽ ላዕለዋይ ኣብያተ ትምህርቲ ኤርትራ ተደቒስዩ እታ ዝርከባ ዩኒቨርሲቲ ኣስመራ ብፍላጥ ዝተዓጽወትሉ ምኽንያት ከኣ ተምሃሮኣ ታሪኽ ተቃውሞ 2001 ከይደግሙ ስለ ዝተፈርሐዩ እዚ ውሑድ ካብቲ ብዙሕ እቲ ስርዓት ናይ ተቃውሞ ብልጭታን ቁልዕን ንምድቋስ ዝጥቀመሉ ኣገባብ እዩ ውዳበታት ደለይቲ ፍትሒ ነዚ ቅድም ኢሉ ዝተገልጸ ጽኑዕ ምቁጽጻር እቲ ስርዓት ብኸመይ ክገጥሞ ጸኒሑን ኣሎን ብሕጂ ኸ ብኸመይ ክገጥሞ እዩ ኣብ ዝሓለፈ 20 ዓመታት ካብ ተሓኤ ዝበቆላ ኣቐዲመን ዝጸንሓን ካብ ሻዕብያ ዝመጻ ድሒረን ዝተጸንበራን ፖለቲካውያን ውድባት ተቃውሞ ንሓድሕደን ክናኸሳን ክካሰሳን ክዝረጋን ክምቀላንን ጸኒሐን ብዝተፈላለየ ዓውዲ ሞያ ዝንቀሳቐሳ ሲቪካውያን ተጣበቕቲ ሰብኣዊ መስላት ማሕበራት እውን ኣብ ክንዲ ዓቕምታተን ኣወሃሂደን ተሓባቢረን ዝሰርሓ ልክዕ ከምተን ፖለቲካውያን ውድባት ክናቆታን ክመናጨታንን ጸኒሐን ውዳበታት ማሕበራት መንእስያት እውን እንተዘይብኢሱ ዝሓሸ ታሪኽ የብሉን ብሓጺሩ ህላወይ ተቃውምቲ ውድባትን ማሕበራትን ኤርትራ ተስፋ ዘቑርጽ እዩ
ዝኾነ ዘሰንብድ ነገር እናኽፍጠር ብስምዒት ዝጽሎ ቀጻልነትን ውርጹጽ መደባትን ዘይብሉ ስርሑ ብግዜን ውጽኢትን ዘይመዝን ብኣኼባታትን መደረታትን ዝዓግብ ራእን ስትራቴጅን ስለ ዘይጸንሖ ን20 ዓመታት እግሪ ኸይተኸለ ዕንኬኪ ዝብል ብፍሑቕ ፍሑቕ ዝኸይድ ካብ ኣሎ ክትብሎ የሎን ክትብሎ ዝቐርብ ህላዊ ዘለዎ ፕሬዚደንት ኢሳያስ ግን ግዜን ዕድላትን ዝሃቦ ዝቕበል ስልጣኑ ንምርጋእ መቐናቕንቱ ንምቕጻዕ መደባት ክሰርዕ ከይደቀሰ ዝሓድር ንውልቀ ረብሕኡ ምስ ኩነታት ዝተዓጻጸፍ ኣብ ዝኣመነሉ ጉዳይ ቀልጢፉ ዝውስን ፖለቲካዊ ምዕባለ ከባቢኡን ዞብኡን ብጥንቃቐ ዘንብብ መለኸዮ ሕማቕ ዕድልና ኮይኑ ግን ክእለቱን ዓቕሙን ኣብ ክንዲ ንህዝብን ሃገርን ነዛ ንውልቁን ስልጣኑን ንስሙን ዝንኡን ስለ ዝተጠቕመሉ ሃሲና እምበር ከም ውልቀ ሰብሲ ብልሑ ዝነዓቕ ኣይኮነን ስለ ዝኾነ ኸዓ ንኹሎም ተቐናቐንቱ እናመዝሓቐን እናሕቀቐን ብሓይልን በትርን እናደቖሰ ብኹሉ ጸብለሊሉ ድሕሪ ናጽነት ጥራሕ እኳ ን28 ዓመታት ይረግጸና እንሆ ሕጂ ብውዑዕ ድምፂ ይእከል ስለ ዝበልና ጥራሕ ነዚ ስርዓት እዚ ከነሰንብሮን ንኽእል ዶ እዚ ሕቶ እዚ እቶም ህዝባዊ ተቃውሞ ዝወዳድቡ ዘለዉ ደለይቲ ለውጢ መንእሰያት ክሓስቡሉን ከጽንዕዎን ዝግባእ እዩ ሓያሎ ንለውጢ ዘንቀዱ ደፋራት መንእሰያት እዞም ኣብ ፈቐዶ ኩርናዓት ዓለም ይእከል ንብል ዘሎና መብዛሕትና ብረትና ውሪድና ኣብ ድባትና ብጥያይቱ ኣሕዋትና እናሰሓትና ኣብ ጻምእ ሲናይን ሳራን ብሸፋቱን በደወይንን ኣብ ማእከላይ ባሕሪ ብነውፁ ማዕበል ተጨናኒቕና ምስ ሞት ተፋጢጥና ናብ ሃገራት ምዕራብ ዝኣተናይና ሕጂ መሳርዕና ከየስመርና ናይ ቃልሲ ጎደና ከይሰኣልና ካብ ዓድና ርሒቕና ኣብ ግዳም ኣብ ስደት ኮይና ካብ ማዕዶ ብወንጭፍ ሆን ተበልና ነድምዕዶ ንኸውን ዝብል በዳህ ሕቶ ኣቐሚጦም ንኹነታቶም ብድፍረትን ሓቅን ክግምግምዎ ዝፍትኑ በላሕቲ መንእስያት ኣለዉ ደጊም እዚ ኩሉ ይእከል ዝብል ዘሎ ሓይሊ ከመይ ጌርናይና ካብ ሕሉፍ ድኽመታትና ተማሂርና ኣብ ሃገርና ለውጢ ነስገድድ ኣብ ዝብል ዛዕባ ዘትዩ ዘተኣማምን ምላሽ እንተዘይቀሪቡ እንተ ጸርፍሞ ዝገደፍና ይብልናን ኣሓግን ከይከውን መወዳእትኡ ብዕምቀት ክሕሰበሉ ይግባእ ቅድሚ ሕጂ እውን መንእስያት ዲያስፖራ ንመርማሪ ኮሚሽን ባይቶ ሰብኣዊ መሰላት ደገፉ ንምግላጽ ኣብ ጀኔቫ ዝተኣከበ ንህግደፍ ዘሰንበደ ቁጽሪ ብሰንኪ ዝተበታተነ ስምዒትን ምምቕቓልን ንኻልኣይ ሳዕ ብኽንድኡ ብስሒ ከም ዘይተረኣየ ምዝካር ኣገዳሲ እዩ እቲ ንዓቕሙን ክእለቱን ብጸቢብ መንፊት ዝፍትሽ ካብ ድኽመቱን ሕፅረታቱን ካብ ሕመቑን ስንፍንኡን ክምሃር ቁሩብ ዝኾነ ጥራሕዩ ክዕወት ዝኽእል ስለዚ እዞም ብመደረ ጽምብል ናጽነት ቅበጹ ዝተባሃልና ኣብ ውሽጥን ግዳምን በብዓቕምና ብትርፊ ግዜና እንነጣጠፍ ደለይቲ ፍትሒ ነቲ ብምሉእ ግዚኡ ካብ ንቡር ሰዓታት ብዕጽፊ እናሰርሐ ዝጻብኣና ሓይሊ ንምግጣም ቀዳምነታትና ከሊስና ኣብ ዝሓድሽ መድረኽ ብኸመይ ከም እነድምዕ ክንሓስብን ክንሰርሕን ኣገዳሲ እዩ هذه إذاعة إرنا. هنا إذاعة إرنا الدولية. زخبركم سمعتنا نايز سعزي حفشاو مدباتنا نمززام داقماي زينا انهو መንግስቲ ኢትዮጵያ ኣብ ጉዳይ ምኽፋት ዶባት ኣጠቃቅማ ወደባት ጉዳይ መንበሪ ፍቃድ ዜጋታት ክልቲአን ሃገራትን ካልእን ዘጠቃለለ ጉዳያት ብዝምልከት ናብ ኤርትራ ዘቕረበቶ ዝተፈላለየ ጠለባት ብወገን ኤርትራ ዛጊት መልሲ ከም ዘይረኸበ ሓደ ዲፕሎማሰኛ ሓቢሮ እቲ ስሙ ክንዕቅበሉ ዝሓተተ ዲፕሎማሰኛ ርክብ ኤርትራን ኢትዮጵያን ከምቲ ዝተጀመሮ ይኸይድ ከም ዘየለ ብምልካት እቲ ምኽንያት ድማ ብወገን ኤርትራ ዘሎ ምድንጓያት ክብል ጠቂሱ بوغن إثيوبيا زتتصاففو مدباتن زتدالو حيل عماماتن كم زلو بملكات بوغن إيرتراغنا نتنا إثيوبيا مدلاوات زبقع قبر ملسي خمزي ترأي أسميرولو زمت ورحي حد عمتو زغطر مقراب إيرتران إثيوبيان نتي أمونغو كلتين هاجرات نعسر عمتات فلاليو تسنحة مسرتا وقداي مسحاب سراويت إثيوبيا كاب إيرترا أم معلبوك بتسحون أي كألن نستوسن እዋናት ተኸፊቱ ዝነበረ ዶባት ብወገን ኤርትራ ድሕሪ ምዕፃው ኢትዮጵያ ነቲ ዶባት ብሕጋዊ መልክዑ ንምኽፋቱ ናይ ጉምሩክን ካልእን ኣሰራርሓ ንምኽፋት ምድላዋት ተካይድ ከም ዘላ ክትጠቅስ ጸኒሓያ
ስርዓት አልበሽር በህዝባውን ዓቢ ድሕሪ ምእላዩ ስልጣን ሒዞም ዝርከቡ ወታደራዊ ጉጅለ ናብ 3 ሃገራት ዓረብ ምብጻሕ አካይዶም አቦ ወንበር ናይቲ ጉጅለ ጀነራል ዓብደልፈታሕ አልቡርሃን ኣብ ግብፂ ዘካየዶ ዑደቱ ዛዚሙ ናብ ሕቡራት ኢማራት ዓረብ ብምቕናዕ ምስ መራሕቲ ናይዘን ሃገራት ምስጢራዊ ምይይጥ አካይዶ ምክትል ሓላፊ ናይቲ ወታደራዊ ባይቶ ጀነራል መሐመድ ሐምዳን ሕሚቲ ዝመርሖ ካልእ ጉጅለ ብወገኑ ኣብ ስዑድ ዓረብ ብምብጻሕ ምስ ንጉስ ሳልማንን ካልኦት ሰበስልጣን ተሃገርን ተዘራሪቦ እዘን 3 ሃገራት ዓረብ ነቲ ስልጣኑ ናብ ሲቪላዊ ምምሕዳር ከሰጋግር ካብ ህዝቡን ማሕበረሰብ ዓለምን ጻውዒት ዝቐርበሉ ዘሎ ወታደራዊ ጉጅለ ሱዳን ብወግዒ ዝደገፋየን አንጻርዚ ወታደራዊ ጉጅለ ተቃውሞኡ ዝቕጽል ዘሎ ህዝቢ ሱዳን እዘን 3 ሃገራት ዓረብ ኣብ ውሽጣዊ ጉዳይ ሱዳን ጣልቃ ኣትዋ ብምህላወን ይወቅስ ሕብረት አፍሪቃ እቲ ወታደራዊ ጉጅለ ኣብ ዝሓፀረ እዋን ስልጣኑ ናብ ሲቪላዊ ምምሕዳር ከሰጋግር ክጽውዕ እንከሎ ጎረቤት ሃገራት ኤርትራን ኢትዮጵያን ነዚ ወታደራዊ ባይቶ ዘለዎን ደገፍ ብወግዑ እኳ እንተዘይገለጻ ንናይ ሱዳን ኩነታት በብውልቃዊ ረብሓታትን ይጥምትኦ ከም ዘለዋ ይግለጽ ወታደራዊ ጉጅለ ሱዳን ስልጣን ካብ ዝሓዘሉ ፈላሚ ዑደቱ ናብ ኢትዮጵያ ከም ዘካየደ ዝዝከር እዩ ኣብ ዝሓለፈ ቅንያት ድማ በሚኒስተር ጉዳያት ወፃእን ኣማኻሪ ፕሬዚደንትን ዝተወከለ ልኡኽ ፕሬዚደንት ኢሳያስ ናብ ሱዳን ብምብጻሕ ምስ ዝተፈላለዩ ወገናት ሱዳን ተዘራሪቡ እዩ መንግስቲ ሶማልያ ሓደ ካብ ኣዘዝቲ ናይቲ ኣብ ዞባ ኦጋዴን ዝርከብ ኣብያተ ማእሰርቲ ምንባሩ ንዝተገልጸ ሓሰን ኢብራሂም ዝተባህለ ኢትዮጵያዊ ናብ መንግስቲ ኢትዮጵያ ኣረኪባቶ ኣማሓዳሪ ናይቲ ዞባ ዝነበረ ዓብዱ ዒለ ኣብ ዝሓለፈ ዓመት ኣብ ማእሰርቲ ከም ዝኣተወ ዝዝከር ኮይኑ ሓያሎ ኣዘዝቲ ፖሊስን ኣብያተ ማእሰርትን ትዞባ ግና ናብ ሶማልን ካልኦት ከባቢታትን ሃዲሞም ክህደንዮም ጸኒሖም ብሓሰን ድሂር ዝፍለጥ ኣዛዚ ናይቲ ብዙሕ ግፍዕታት ከም ዝተፈጸሞ ዝግለጽ ኣብያተ ማእሰርቲ ኦጋዴን ኣብ ማእከላይ ሶማል ኣብ እትርከብ ከተማ ጎደቦጊዩ ብሓይልታት ጸጥታ መንግስቲ ሶማል ተታሒዙ ብኡንብኡ ድማ ኣብ ጂጂጋ ናብ ዝርከብ ሰራዊት ኢትዮጵያ ተረኪቡ ሓድሽ መንግስቲ ኢትዮጵያ ኣብ ልዕሊ ህዝቢ ግፍዕታት ፈጺሞም ንዝበሎም ሓላፊ ሃገራዊ ድሕነትን ጸጥታን ኣቶ ጌታቸው ኣሰፋ ዝርከቦም ሓለፍቲ ጸጥታን ኣዘዝቲ ኣብያተ ማእሰርትን ኣብ ምህዳን ከም ዘሎ ዝፍለጥ እዩ ዝኸበርኩም ተኸታተልትና ነዚ ሰዓት ተዳልዩ ዝነበረ ሓፈሻዊ መደባትና ኣብ ዝፈጺምና ኣለና ሬድዮ ኤረና